Hello everyone, this is English with Afe YouTube channel. ሰላማት፣ እዚ English with Afe YouTube channel እዩ። ሎማዓንቲ ኣዝዩ ዝገርምን ዝተፈለየን ትምህርቲ ሒዘልኩም መፅእ ኣለኹ። ብፍላይ ከዓ this lesson is for beginners። ብጣዕሚ ጀመርቲ ኢና ዝብሉ ሰባት ክከታተልዎ ኣለዎም ማለት እዩ። Unless otherwise ኣነ ክእል እየ፣ ኣነ ፅቡቕ ተዛራባይ እየ ትብል እንተኾንካ ካብቲ ዩቲዩብ ቻነል እዚ ውፃእ ማለት እዩ። Okay, so thank you very much. Right now we're going to learn about objective pronouns. ሎማዓንቲ objective pronouns ኢና ክንመሃር። Objective pronouns እንታይ እዮም? Subjective pronouns እንታይ እዮም? ቨርብ እንታይ እዩ ኢልኩም ትደናገሩ ዝነበርኩም ሰባት ብዝተወሰነ መልክዑ ጥራሕ እንከይኮነስ ሙሉእ ንሙሉእ ሎማዓንቲ ምድንጋርኩም ክሊር ዝኾነልኩም ግዜ እዩ ማለት እዩ። Alright, okay. So when we form English sentence construction፣ ዝኾነ ይኹን ናይ እንግሊዝኛ ሙሉእ ሓሳብ ክንሰርሕ ከለና ሰለስተ ነገራት ክንርስዕ የብልናን። Subject, verb, object ማለት እዩ። Subject, verb, object. Subject, verb, object. Subject ማለት በዓል ዋና ማለት እዩ። Verb ማለት ግስ ማለት እዩ። Object ማለት ደግሞ ድርጊት ዝፍፀመሉ ነገር ማለት እዩ። ንኣብነት ኣነ እንታይ ይገብር ኣለኹ? የምህር ኣለኹ። ወይ ደግሞ ኣነ ኩዕሾ ወቂዐ እንተኢለ፣ ኣነ ኩዕሾ ሃሪመ እንተኢለ፣ ኣነ እንታይ ይኸውን ኣለኹ? Subject። ኣነ እንታይ ይኸውን ኣለኹ? Subject፣ በዓል ዋና ማለት እዩ። እታ ኩዕሾ ኦብጀክት ትኾንላ፣ እቲ ድርጊት ዝፍፀማ ማለት እዩ። And verb ደሞ ወቂዑ፣ ወቂዐ፣ ተወቂዓ፣ ትውቃዕ ኣላ፣ ተወቂዓ ነይራ፣ ወይ ደሞ ተሃሪማ፣ ትህረም ኣላ ዝብል ነገር ይገልፀልና ማለት እዩ። Thank you very much. So ናይዚ ትምህርቲ እዚ መቐፀልታ ወይ ደሞ ቅድሚ ሕጂ ዝነበረ ኣብ ዝተፈላለዩ ቅድሚ ሕዚ ዝተፖሰቱ ቪድዮታት ብምርኣይ ሓሪፍ ዝኾነ እንግሊዝኛኹም መመሓያሽ ትኽእሉ ኢኹም። But today we are specifically going to see the objective pronouns. Objective pronouns ክንርኢ ኢና ማለት እዩ። Objective pronouns ማለት እቶም ኣነ፣ ንስኻ፣ ንሳ ዝነበሩ ቃላት ናብ ንዓይ፣ ንዓኣ፣ ንዕኦም ናብ ዝብሉ ክቕየሩ ከለዉ ማለት እዩ። Yes, objective pronouns specifically are, for example, me፣ ንዓይ፣ me፣ ንዓይ፣ her፣ her፣ ንዓኣ። ዘይፈልጥዎም ሰባት እንተሃልዮም ብትግርኛ ብጎኒ ክፅሕፈልኩም እየ። Me ንዓይ። Yeah, me ማለት ኣነ ኣይኮነን፣ ኣነ ዳ I እዩ። So her ማለት ደሞ ንዓኣ እዩ። Her ማለት ንወዲ ኣይገልፅን። Okay, him ንዕኡ፣ him ንዕኡ፣ him means ንዕኡ። Alright, okay. And them, them, yeah, them ንዕኦም፣ ንዕኦም። And us ንዓና። Thank you very much. እዚኦም yes፣ እቲ ውህብቶ ንዓና ሃበና ክንብል እንተለና እቲ ውህብቶ ንመን እዩ ክበሃው? ንዓና። Yes፣ ንስኻ ንዓና ደውለልና። እቲ ደወል ናብ መን እዩ? ናባና። So እዚኦም እዮም ዝገልፁልና ማለት እዩ። Alright, okay. For example, me means ንዓይ፣ me means ንዓይ። Okay, ምሕጋዝ እንታይ እዩ ዝበሃል? ምሕጋዝ in English is help. ሓደ ሰብ ፀጊሙኩም ወይ ከዓ ኣብ ዝኾነ ነገር ሃሊኹም hey ንዓይ ሓግዘኒ ክትብልዎ እንተደሊኹም help me ንብል ማለት እዩ። Help me. Thank you very much. Help me. Okay, ንዓይ ሓግዘኒ is help me. ንዓይ ሓግዘኒ is help me. Okay, so we shouldn't only specified in expressing only about ourselves. ብዛዕባ ባዕልና ብምግላፅ ጥራሕ ቢዚ ክንከውን የብልናን። ንዓኣ ሓግዛ፣ ንዕኦም ሓግዞም፣ ንዓኣተን ሓግዘን ክንብል እንተደሊና ኸ ከመይ ኢና ንብል ዝብሉ ነገራት ክንርኢ ኢና ማለት እዩ። ጥራሕ ንስኻ ተኸታተለኒ። እውይ እቲ ትምህርቲ ክኸብድ፣ ብሱሩ ኸ እንግሊዝኛ ክኽእል ድየ ኣይትበል። እወ ትኽእል፣ እንታይ ደኣ ኮይንካ ዘይትኽእል? ዝተፈለየ ጭንቅላት ኣለካ። ን10 ደቂቓ ንኣዮም ተዳሚፅካ ናይ ህይወትካ ፀገም ዝነበረ ክትቀርፍ ስለ ዝኾንካ ማለት እዩ። Let's go. Alright, so help me means ንዓይ ሓግዘኒ ኸውን ኣሎ ማለት እዩ። Okay, ንዓኣ ሓግዛ ጓል ተንስተይቲ እንተኾይና maybe መሳርሕትኹም ትኾን ትኽእል፣ ወይ ድማ ምሳኹም ተምሃሪት ተምሃሮ እንተኾንኩም፣ ወይ ደሞ ምሳኹም ኣብ ትሬኒንግ ዝረኸብኩምዋ፣ ወይ ደሞ ሓለቓኹም ክትኸውን ትኽእል እያ። ንዓኣ ሓግዛ ክትብሉ ተደሊኹም help her ትብሉ ኣለኹም ማለት እዩ። Help her, simply help her እንተልኩም ንዓኣ ሓግዛ። So ካብ ሎማዓንቲ ንነጀው help her ንምባል ደንገርገር ክትብሉ የብልኩምን ማለት እዩ። Hey, simply እንታይ ዝነበረ? Help ሄልፕ ክትብሉ የብልኩምን። Help her፣ ንዓኣ ሓግዛ። Help her። Alright, okay። So ንዕኡ ሓግዞ፣ help him ንብል። Help him፣ ንዕኡ ሓግዞ። Help him፣ ንዕኡ ሓግዞ። Alright, okay። What about help them? ንዕኦም እዩ ዝኸውን ዘሎ። ንብዙሓት them እናበልና ኢና ንገልጽ ማለት እዩ። ለምሳሌ ንዕኦም ክትነግሮም ኣለካ። Maybe ዝኾነ ኢንፎርሜሽን ሰብ ይነግረኩም እሞ ንቶም ሰባት እሶም እንዶ ንገሮም፣ ወይ ደሞ ንዞም ሰባት እንዶ ከምዚ ግበሮም፣ ንዞም ሰባት እሶም እንዶ ሓግዞም ክትብሉ ተደሊኹም፣ ያው them እናበልኩም ኢኹም ትገልጹ። Help them፣ ንዕኦም ሓግዞም ኸውን ማለት እዩ። Alright, okay። So what about ንዓና? Us። ንዓና us፣ we ኣይኮነን። We ንሕና እዩ። We ንሕና ዝብል ትርጉም እዩ ዘለዎ እምበር ንዓና ኣይኮነን። Our እንተኾይኑ ደሞ ናህና ማለት እዩ። Our። Help our ኣይበሃልን። ሓገዝ ናህና። No። So ንዕኦም ወይ ደሞ ያ ንዕኦም ሓግዞም ክትብሉ እስካብ ዝደለኹም፣ I'm sorry፣ ንዓና ሓግዘና ክትብሉ እስካብ ዝደለኹም help us ትብሉ ኣለኹም ማለት እዩ። Thank you very much። ንኣብነት ካሊእ ኤግዛምፕል ክበኩም። That example is about advice። ምኽሪ ዝጸልእ ሰብ ኣይህልን። ያው ምኽሪ ዝጸልእ ሰብ ኣይህልን። ወይ ንስኹም ትመኽርዎ ሰብ ህልወኩም፣ ወይ ደሞ ሰባት ንዓኹም ዝመኽርኹም ሰባት ክትህልዩ ትኽእሉ ኢኹም። So today ንዓይ እንዶ ምኸረኒ ክትብሉ እንተደሊኹም እንታይ ኢኹም ትብሉ? Hey, please, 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 please advice። Yes, please advice። ምጽእ ትብሉ እሞ please advice እንተልኩም በይዛኻ ምኽሪ ጥራሕ ኢና ዝንብል ዘለና። Please advice ንዓይ፣ me። Please advice me። So advice ዝብል ቃል ንጥቀም ማለት እዩ። Advice me እንተልኩም ንዓይ ምኸረኒ፣ ንዓይ ምኸረኒ። ንዓኣ ምኸራ ክንብል እንተደሊና we are going to say advise her። ንዓኣ ምኸራ፣ advise her። Alright, okay። So what about ግደፈ እንዶ ንዓይ ኣይትመኽረንን፣ ኣነ ከመይ ዝበልኩ ጅግና ሰብ እኮ እየ፣ ኣነ ከመይ ዝበልኩ ጠንካራ ሰብ እኮ እየ። I'm strong, I'm smart, there is no one who can advise me። ንዓየ ክመክር ዝኽእል ሰብ የለን። ኮታስ ንዕኡ ምኸሮ ክትብሉ እንተደሊኹም you have to say advise him። Advise him። Okay, so after that, what about advise them? ንዕኦም። ንኣብነት ኣብ ስራሕ ከድኩም ሓለቓኹም okay እቶም ሰራሕተኛታት ክምከሩ ኣለዎም ክብለኩም ይኽእል። ወይ ድማ maybe you may be a professional teachers፣ መምሃራን ክትኾኑ ትኽእሉ። ወይም ደግሞ you can be a health professionals፣ ሰብ ሙያ ጥዕና ክትኾኑ ትኽእሉ ኢኹም። እና ነቲ ከስተመርኩም ወይ ደግሞ ዝሓመመ ሰብ ወይ ንተምሃሮኹም ወይ ድማ ሓለቓ እንተኾይንኩም ድማ ነቶም ሰራሕተኛታትኩም ንዕኦም ምኸሮም ክትብሉ ተደሊኹም advise them ትብሉ ማለት እዩ። Advise them። Okay, hey boss, please, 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 please፣ በይዛኻ ሓለቓ ንዓና እንዶ ምኸረና ክትብሉ ተደሊኹም please advise us፣ please advise us፣ please advise us ንብል። Alright, okay። እስቲ ሓደ ጥያቄ ክሓተኩም። ስልኪ ምድዋል እንታይ እዩ ዝበሃል? ስልኪ ምድዋል ring፣ ringing። Alright፣ ፍሉጥ እዩ እዚ። Calling ወይ ደግሞ call ይበሃል ማለት እዩ። Alright, okay። So እስቲ ድሕሪ ሰዓት እስቲ ደውለለይ ኢኻ በጃኻ፣ ድሕሪ ሰዓት እስቲ ደውለለይ ኢኻ ክትብል ተደሊኹም call ንዓይ፣ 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 me፣ call me፣ call me ይኸውን ማለት እዩ። Call me። Alright, okay። So call me እንተልኩም ንዓይ ምኸረን፣ ንዓይ ደውለለይ። What about እስቲ ንዓ ደውለላ ኢኻ፣ ደውለላ ኢኻ፣ ሓለቓና እናደለየትካ ነይራ፣ ደውለላ ኢኻ please። ኣሃ፣ call she፣ call she፣ ንሳ፣ ንሳ እዩ። Call she ኣይበሃልን። Call her፣ call her is the correct one። Call her። Call him፣ ንዕኡ ደውለሉ። Call him። Alright, okay። Or you can say ንዕኦም ደውለሎም፣ call them። ንዓና ደውለልና ክትብሉ እንተደሊኹም ድማ call us ትብሉ ማለት እዩ። Call us ትብሉ ማለት እዩ። Thank you very much። After that we are going to see the word tell። Tell እንታይ ማለት እዩ? Telephone፣ ስልኪ ዝርርብ። So tell means ምዝራብ ወይ ደግሞ ዝኾነ ሰብ ምንጋር ማለት እዩ። Yeah, tell፣ tell ማለት ምንጋር ማለት እዩ። ወይ ደግሞ ንዝኾነ ሰብ ዝኾነ ነገር ሪፖርት ክትገብር ተለኻ። ንኣብነት ኣነ please, this is English with Afe YouTube channel፣ subscribe, like, share እናበልኩም ቤተሰብ እዚ ቻነል እዚ ኩኑ እንተኢለ I am telling you this። Okay, so tell me እንተልኩም ንዓይ ንገረኒ ይኸውን ኣሎ ማለት እዩ። Tell me። ንዓ ንገራ tell her ይኸውን ኣሎ። What about if you say tell him? ንዕኡ ንገሮ። And ንዕኦም ንገሮም tell them ይኸውን። ንዓና ንገረና tell us ይኸውን ኣሎ ማለት እዩ። Thank you very much. Finally, finally ምሃብ እንታይ እዩ ዝበሃል? ምሃብ send፣ send ደኣ ምልኣኽ እንድዩ። Alright, okay. So ምሃብ give ዝበሃል። Give, give, give means ምሃብ ማለት እዩ። For example እዚ ፍሉጥ እዩ። Hey፣ ሓደ ሰብ ቡና እናሰተየ ነይሩ ንበል። ቡና እናሰተየ ነይሩ። Hey፣ በይዛኻ ቡና እንዶ ሃበኒ ክሰቲ ምሳኻ። ወይ ደሞ ዝኾነ ነገር ሞባይል ደሊኹም ናይ ሰብ፣ ላፕቶፕ ክኾን ዝኾነ ንብረት ደሊኹም ካብ ሰብ፣ እቲ ንብረት ሃበኒ ክትብሉ ተደሊኹም it's known that you are going to use the word gimme። ንዓ ሃባ እስቲ በለኒ፣ give her እስቲ ብፍጥነት በሉ ስለ give her ንብል ማለት እዩ። Alright, okay. ንዕኡ ሃቦ ክንብል ተደሊና give him ንብል ማለት እዩ። Give him፣ ንዕኡ ሃቦ፣ give him። Alright, okay. So ንዕኦም ሃቦም give them, give them። ንዓ ሃባ፣ I'm sorry፣ ንዓና ሃበና give us ይኸውን ኣሎ ማለት እዩ። Alright, okay. So what about ንእሽተይ ኣንውሕ ክነብላ ኢና እታ ሰንተንስ። እታ ሰንተንስ ክነንውሓ ከለና እስኻ እናበልና ክንዛረብ ኢና ማለት እዩ። What is እስኻ in English? Me? I? She? It's you. Yeah, you. So you means ንስኻ። So ዝኾነ ሰብ በጃኻ ሓግዘኒ ይብለኩም እሞ እንታይ ትብልዎ? Hey፣ ንስኻ ሓግዘኒ። You help me. You help me ትብልዎ። You help me. ንዓ ሓግዛ ክትብሉ ተደሊኹም you help her. You help her. Hey, you help her. ክልተ ሰብ ክህልዩ ወይ ደሞ ሰለስተ ሰብ ክህልዩ ይኽእሉ እዮም። Please, you help her ትብልዎ ማለት እዩ። Or ንዑ ሓግዞ፣ please, you help him ትብሉ ኣለኹም ማለት እዩ። Okay, advice ምኽሪ እዩ። ንስኻ እስቲ ምኸራ። Please, you advise her ንዓኣ። You advise her. You advise me እንተልና ደሞ ንስኻ መኺርካኒ ይኸውን ኣሎ ማለት እዩ። You advise me. Yes. ወይ ደሞ you advise me እንተልና ድማ ምኸረኒ ይኸውን ኣሎ ማለት እዩ። Or you advise him፣ ንዕኡ ምኸሮ በጃኻ እናበልና ንጥቀመሎም ማለት እዩ። Thank you very much. We had a very fantastic time. This is English with Afe YouTube channel. ኩል ግዘ ዩቲዩብ ኣብ ዝኣተኹምዎ ንእንግሊዝኛ ቅድሚያ ሃቡ። ሓንቲ ቲፕ ሂበኩም ክፍለ። Okay፣ እንግሊዝኛ ሙሉእ መዓልቲ ሶሻል ሚድያ እናረኣና ንውዕል ኢና። Maybe it can be Instagram, it can be TikTok, it could be Facebook or some Telegram stuffs። ዝተፈላለዩ ዓይነት ሶሻል ሚድያ ንጥቀም ኢና። ንምንታይ ደኣ ኢና እንግሊዝኛ እንድሕር ጠቓሚ ኮይኑ ንእንግሊዝኛ ግዜ ዘይንህብ? Yes, it's just ብምህለላ ዝኸውን ነገር ስለ ዘይኮነ፣ እውይ ክኽእል ዶ እውይ እናተባሃለልና ኣይኮናን እንግሊዝኛ ዝንኽእል ወይ ደሞ ስለ ዝፀለና። We have to go a little far። ንእሽተይ ርሕቀት ክንደፍእ ኣለና ማለት እዩ። So our today's lecture was very easy English። ብጣዕሚ ቀሊል ዝኾነ ነገር እዩ። Unless you know these words, you can't speak English። እዞም ቃላት እዚኦም ከይፈለጥኩም ግን እንግሊዝኛ ኣይትኽእሉን። ምክንያቱ ምሽምዳድ እንግሊዝኛ ዳ ቀሊል እንድዩ። Better ማለት ፅቡቕ እዩ፣ bad ማለት ሕማቕ እዩ፣ smile ማለት ምስሓቅ ፍሽኽ ምባል ማለት እዩ፣ ምሕዛን sad እዩ ዝበሃል። እዚኦም ደኣ ትፈልጥዎም እንዲኹም። ንሳ ሓዚና፣ ንዓኣ ኣሕዚንዋ፣ ናቶም ሓዘን ንዓና ኣሕዚንና፣ ንዓና ናቶም ዝብሉ ቃላት እንድሕር ዘይሓዝና we can't speak English። እና here you have the very basic and important English words. I thank you very much. This is English with Afe again. Peace.